በገነት በነበረች በዕፀ ሕይወት ፈንታ በምድር ተተከለች ልትሆነው ለአዳም ደስታ። ፍሬዋም ጥዑም ምግብ መድኃኒት ነው ለዓለሙ። የበሉት አይራቡ የጠጡት አይጠሙ። እሾህ ካፈራች ምድረ አሜከላ በወዝ በላቡ አዳም ሊበላ። እርግማን ጠፋ ተሻረ መርገም ንጽሕት ደመና ስትሰጠን ዝናብ። በገነት በነበረች በዕፀ ሕይወት ፈንታ በምድር ተተከለች ልትሆነው ለአዳም ደስታ። ሰላም ናይ ክርስቶስ ይብዛሓልኩም ክቡራት ቤተሰበይ፣ ከመይ ውዒልኩም ከመይ ኣምሽውን ከመይ ኣለኹም? እግዚኣብሔር ይመስገን። ከምቲ ኣነ ሰላም ዘለኹ ሰላም ክትኮነለይ ድማ በዓልቲ ሙሉእ ተስፋ እየ ማለት እዩ። ክቡራት ኣሕዋተይ ልክዕ ከምቲ ልሙድ ቪድዮ ያው ትሕዝቶ እኒኦ ድዩ የብሉ ናትኩም ርእቶ እዩ ዘድልየኒ ማለት እዩ። ክቡራት ኣሕዋተይ ከምኡ ድማ ናይ ዩቱብ ብረኽቲ ቻናል ተኸተልቲ ዝኾንኩም ክቡራት ኣሕዋተይ ርእቶይኹም ኣይፈለየኒ፣ ከምኡ ድማ ምትዕብባዕኹም ኣይፈለየኒ። ሓደሽቲ ጋይስ መጻኹም ድማ ላይክ ሳብስክራይብ እንዳገበርኩም ቤተሰብ ክትኮኑ በዚ ኣጋጣሚ ክነግረኩም ይደሊ። ሕራይ በሉ ሎማዓንቲ ካብዚ ዘምፀኒ ሕፅረ ዝበለት ናይ ኣዴና ቅድስቲ ድንግል ማርያም መዝሙር ሒዘልኩም መፅእ ኣለኹ ማለት እዩ። ሓቢርና ክንዝምር ድማ በዚ ኣጋጣሚ ክላወኩም ይደሊ ክቡራት ኣሕዋተይ። ሕራይ ብስም ስላሴ ኣሚነን ተማሃፂነን ክዝምሬ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስምኪ ፀዊዐ መዓዝ ሓፊረ ማርያም ኢለ ኣበይ ወዲቐ። ስምኪ እዩሞ ስንቂ ኮይኑኒ እንሆ ምስጋና ተቐበልኒ። ስምኪ ፀዊዐ መዓዝ ሓፊረ ማርያም ኢለ ኣበይ ወዲቐ። ስምኪ እዩሞ ስንቂ ኮይኑኒ እንሆ ምስጋና ተቐበልኒ። ጸላኢ መጺኡ ክቃወመኒ ንብዙሕ ዘመን ከሸግረኒ። ሰይጣን ማሪኹ ከሳቀየኒ ወላዲት ኣምላኽ ኣደላትኒ። ናይ ልብሃት ኣዶ ናይ ፍቕሪ ራያ ናይ ድኹም ዘራይ ድንግል ንሳያ። ሓጢኢ ኻይላ ኣይትንዕቐንን ንዓዓ ሒዘስ ገለ ኣይከውንን። ስምኪ ፀዊዐ መዓዝ ሓፊረ ማርያም ኢለ ኣበይ ወዲቐ። ስምኪ እዩሞ ስንቂ ኮይኑኒ እንሆ ምስጋና ተቐበልኒ። መርዓ ምስ ኮነ ሰብ ምስ መልእ ዝቐረብ ሽሻይ ምስ ተወደ። እንታይ ከቐርብ ኢሉ ክሽገር ንዓኺ ሒዙ ግን ኣይሓፍርን። ጐይታ ሰሚዑ ንልማነኺ ባህ እንዳበሎ ትርህራኺ። ነቲ ጽሩይ ማይ ብተኣምራት ወይኒ ገበሮ ብካህሊነት። ስምኪ ፀዊዐ መዓዝ ሓፊረ ማርያም ኢለ ኣበይ ወዲቐ። ስምኪ እዩሞ ስንቂ ኮይኑኒ እንሆ ምስጋና ተቐበልኒ። በዓልቲ ግርማ ድንግል ኣዲ ጐይታ ምኽንያት መድሓን ናይ ኣዳም ተስፋ። ስምኪ ክጽውዕ ኣብ ጊዜ ሓዘነይ
ምሳይል ገቢ እምባይ ጽንጸግዒ መጻን ከይጠፍእ ዘኽታም ከይከውን እግዚኣብሔር ስቕ ኣይበለኒ ኣምላኽ መስገን ዕድል ኣለኒ ወላዲት ኣምላኽ ኣደላትኒ ስምኪ ፀዊዐ መዓዝ ሓፊረ ማርያም ኢለ ሃበይ ወዲቐ ስምኪ እዩሞ ስንኪ ኮይነኒ እንሆ ምስጋናይ ተቐበልኒ እንሆ ምስጋናይ ተቐበልኒ። አሜን አሜን አሜን። ንየዲና ቅድስቲ ድንግል ማርያም ወላዲተ አምላኽ ርህረቲ ዝኾነት ኣዶ በረከታን ጸሎታን ኣይፈልየና። ክብረት ሕወተይ ናብቲ ክብር ወዳ ብልሞናን ጸሎታን ጌራ ተተዓርቀና። አሜን። ስብሐት ይኹን ለአብ፣ ስብሐት ይኹን ለወልድ፣ ስብሐት ይኹን ለመንፈስ ቅዱስ አሜን። አዴ ማርያም ለሚኑ ዝሓፈረ ሰብ እስከ ሓደ ሰብ ይንገረኒ። አዴ ማርያም በቃ መሳልለ ክርስቶስ መሳልለ ክርስቲያን እያ። በቃ ንዓይ ማለት ብዙሕ ነገር እያ ናይ ኣደይ ሓፍተይ ማሓዛይ ኩሉ ነገር ገይረ ዝገልጻ ኣብ ሂወተይ ኣደይ ድንግል ማርያም ኩሉ ነገር ኣብ ዘጋጣሚ ሓደ መዓልቲ ቃላታ ገሊፀ ክምስክረላ ይኸውን እና ያው ኣነ ናይ እግዚአብሔር ኣምላኽ ቃል ፈሊጠ ምናምን ዘይኮንኩሲ ሓደ ግዜስ ምስ እግዚአብሔር ክትኮን ከለኻስ ብዙሕ ዕረፍቲ ኣሎ ማለት እዩ። ክብራት ሕወተይ ናብ እግዚአብሔር ኣምላኽ ክትቀርብ ከለኻ በተለይ ድንግል ማርያም ለምን ሌልካ እንተነጊርካያ ሰማዒት ኣዶ ርህረት ኣዶ ብወርቂ ጫማ ከልቢ ተስትየ ኣዶ እያ ዘላትና ማለት ኢና። ንሕና ዕድለኛታት ኢና። ኣነ ዕድለኛ እየ ባይዘወይ እንታይ ይብሉ ኣቦና ቅዱስ አፈወርቅ ማለት እዩ። ኣታሰብ ቃል እግዚአብሔር ተምሃር ዋላ ተዘይተለወጥካ ስኢልካ ተምሃር ኩሉ ግዜ ተምሃር ዘይትክስተኻኸል ትኽእል ኢኻ ዘይክትልወጥ እውን ትኽእል ኢኻ ግን ተምሃር እንተወሓደ ጥዑይ ሰብ እኳ እንተዘይኮንካ ርእስኻ ናይ ምውቃስ እትኽእለሉ ዓቕሚ ክትረክብ ኢኻ። ተዘይተማሂርካ ግን ርእስኻ ናይ ምውቃስን እትኽእለሉ ዓቕሚ እኳ ኣይትረክብን ኢኻ። ስለዚ ተምሃር ምስ ትምሃር እንተወሓደ ሓጢኣት እኳ እንተሰራሕካ ርእስኻ እናወቐስካ ኢኻ ትሰርሕ ይብሉና ማለት እዩ። እዚ ናይ ንስሓ በሪ ኣንፈት ክትኮነልካ ሓደ መዓልትኻ ናብ ንስሓ ክትመራሕካ እያ ይብሉና ኣቦና ቅዱስ አፈወርቂ ማለት እዩ። ብጣዕሚ ጥዕምቲ ቃላት ደስ ትብለኒ። ዋላ ድኹም ኮኑ ዋላ ሓጢኣተኛ ኮኑ ዋላ ዓመፀኛ ኮን እግዚአብሔር ኣምላክ ኩሉ ግዜ እቶም ናይ ይሁዳ መራሕቲ ጎይታና መድሓኒና ኢየሱስ ክርስቶስ ንምንታይ ኣብ ማእኸል ሓጥኣንን ዕቡዳትን ትስሕቕን ትበልዕን ኣለኻ ምስ በልዎ ጎይታና መድሓኒና ኢየሱስ ክርስቶስ መርሲ ዝሃቦም ከዓ ኣነ ዶክተርሲ ንሕሙም እምበር ንጥዑይ ኣየድልዮን እዩ። ኣነ ከዓ ካብ ሰማይ ዝወረድኩ ኣብ ኣደይ ቅድስቲ ድንግል ማርያም ሓደርኩ ብስጋ ዝተገለፅኩ ንሓጢኣን ክደሊ እምበር ንጻድቃናትስ ኣይኮነን ኢሉ መሊሱሎም ማለት እዩ። ስለዚ ኣነ ናይ ቃል ኣምላኽ ወይ ክሰብኽ ምናምን ኣይኮንኩን መፅአ ግን ሓደ ዝተረድአኒ ነገር ኣብ እግዚአብሔር ኣምላኽ ክትቀርብ ከለኻ ጥዑይ መንፈስ ኣለካ፣ ርግዕ ዝበለ ህድእ ዝበለ መንፈስ ኣለካ። ክብራት ሕዋተይ ክትጨናነቑ ከለኹም ኣብ እግዚአብሔር ኣምላኽ ቅረቡ ክብለኩም ፈቱ። ኣነ ኣብ ዝረኸብክዎ ነገር ማለት እዩ ክሳብ ሕጂ ሂወተይ ዘለኽዎ ሰዓት ምስ እግዚአብሔር ኣምላኽ ዘለኒ ርክብ ዋላ እኳ እንተወሓደ ዋላ እኳ እንተደኸምኩ ኩሉ ግዜ ግን ክጨንቀኒ ወይም ክኸፍአኒ ከሎ እግዚአብሔር ኣምላኽ ፀዊዐ ዝሓፈርክዎ ነገር ዋላ ሓንቲ ነገር የለን። ስለዚ መሳልለ ክርስቶስ ድንግል ማርያም ጌርኩም ኩሉ ነገር ክትሰግርዎ ከም ዝትኽእሉ እመኑ ማለት እዩ።
ክጨንቀኩም ከሎ ኣብ መንከራብ ዝኾነ ክውሕደኩም ከሎ በረከት ክትስእኑ ከለኹም ዝሰራሕኩም ገንዘብ ዝኾነ ነገር ክኾነኩም ከሎ እግዚአብሔር ኣምላኽ ንድንግል ማርያም ለሚንኩም መሳለ ክርስቶስ ክትኮነኩም እያ ማለት እዩ ክቡራት ኣሕዋተይ። ስለዚ ክቡራት ኣሕዋተይ ሎማዓንቲ ዝነበረኒ ኣብዚ ወዲ ኣለኹ። ሰናይ ንዓኹም ላይክ ሳብስክራይብ እንዳገበርኩም ቤተሰብ ኩኑ።